ሰላም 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 ሰላም፣ ከመይ ትኾኑ? እንታይ ከመይ ኣለኹም? ዳግማይ ከዓ ተመሊስናኩም ኣለና። ናፊቕናኩም መስለኒ ሓበሻ ኤዱኬሽን። It's good report። ፅቡቕ ዝኾነ ዜና እዩ ዘለና፣ ስፔሻሊ ነቶም ኢንቨስት ክትገብሩ ትደልዩ፣ እቶም ኢንቨስተርን። ንክሳብ ልዕሊ 2 ዓመት ኣሳቒና ዝነበረ ኢንፍሌሽን ኣብ ትሕቲ ቁፅፅር ዳርጋ ኣትዩ። ሶ እዚ ሪፖርት ኢና ክንርኢ። ክሳብ ሰባት መፅና ድማ፣ ኣሕዋት ንእሽተይ መሰጋገሪ ሙዚቃ ክንገብር ኢና። ብዝተኻለ መጠን ሸር ግበርዎ። Let's share it. Yeah, please. Thank you. ሕቶታት ተሊኩም እዚ ድዩ ከምዚ ተኣሰር ድዩ ዋላ እውን ሓፈሻዊ እዚ ናይ ዌልካም ኮር ብዙሕ ኢኹም ትሓቱ ዘለኹም። ሶ ኣብ መጨረሻ እቲ ሕቶኹም ሰድኩም ፀሓፉ፣ ዋላ ሕጂ ፀገም ዝበሃል ኣይኮነን። እዚ ኣርእስቲ ንዓኹም ክብድ ዝበለኩም ድሕር ኮይኑ ብዛዕባ ናይ ዌልካም ኮር ገለገለ ሕቶ ፀሓፉ። ድሕሪኡ ኣብ መወዳእታ ክንምልሶ ኢና። እሺ። Thank you, Thomas Salazar. Yeah. ሰላም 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 ኣሕዋት፣ እንኳዕ ደሓን መጻኹም ዳግማይ ናብ ሓበሻ ኤዱኬሽን። ብዝተፈላለዩ ሕቶታት ተሊኩም ኣብዚ ድሮፕ ግበርዎ። ስፔሻሊ እዚ ናይ ዌልካም ኮር፣ I guess, I don't know፣ እቲ ኣገላልጻ ድና ምግላጽ ስእሎ ዘለና ዋላስ በዚሕኩም እቲ ሓበሬታ፣ መዓት ሕቶ እዩ ዝመጽእ ዘሎ። ስለዚ ኣብ መወዳእታ ናይዚ ቪድዮ ክምልሶ ፀገም ኣይኮነን። እንድሕር ሕቶታት ሃልዩኩም ምስኡ ዝተኣሰር ምስ ዝኾነ ኮታ፣ ድሮፕ ግበርዎ፣ ብዚ ደሓን ፀሓፍዎ። ስለዚ ክንመፆ ኢና፣ ክንምልሶ ኢና። ሶ ሎማዓንቲ ተፀበናያ ማለት ኣብዚ ደረጃታት እዚ ክንበፅሕ ዳርጋ ኣይተ ነዊሕ ግዜ ወሲዱልና፣ ልዕሊ 2 ዓመት ክንብል እያ ንገድድ፣ ኦልሞስት ናብ 3 ዓመት። እቲ ዝቕባበ ወይ ከዓ እቲ ኢንፍሌሽን ዘምፅኦ ነዚ ማርኬት ኩሉ ቅልውለው ዝፈጠረሉ እዩ ማለት እዩ። ሶ ሕጂ ማርኬት ናብ ደሓን ገፁ ይመፅእ ኣሎ። እንታይ ማለት እዚ? እቲ ዝቕባበ ወይ ከዓ እቲ ኢንፍሌሽን ናብቶም ፌደራል ዝደልይዎ፣ እቲ ፌድስ ክሳብ 2% ኣከባቢ እዩ ዝደሊ። ስለዚ እዛ ንሪኣ ዘለና ከዓ ሎማዓንቲ እታ PCE ትበሃል ናይ ፕራይስ ኮንሳምፕሽን ማለት እዩ፣ ናብ 2.9 ወሪዳ ኣላ። ስለዚ እዚ ብጣዕሚ ዓብዪ ኒውስ እዩ ኣሕዋት። እዚ እቶም ኢንቨስተርስ ዋላ ኢንቨስት ክትገብሩ ትደልዩ፣ ሕጂ ሪል ስቴት ክንገዝእ ኢንተረስት ሬት ክወርድ ምዃኑ እቲ ግምት ዘለና። ምናልባት እዚ ዜና እዚ ግን ኩሉ ሻዕ ብሬክ ክኸውን ይኽእል እዩ። ንምንታይ ኣብዚ ዘለኹም? Something happen፣ especially ዘይተ፣ you know፣ ማርኬት ኩሉ ሻዕ ብዙሕ ነገር እዩ። ዝሓለፈ ቪድዮ ገሊፀ ነይረ፣ ብዙሕ ነገር እዩ ከጋጥመና ዝኽእል። So something ሓገር ዘይሓሰብናዮ ነገር እውን ክመፃና ይኽእል። ንኣብነት ከምዚ ናይ ሬድ ሲ ኣጋጢሙ ዘሎ ኣብ ሳፕላይ ኤንድ ነገራት ንምትሕልላፍ ጠጠው ኣቢልዎ ዘሎ ማለት እዩ። So ነገራት ክኣትወካ ኣይክእልን። So ንሱ ክጋጥም ይኽእል እዩ። ኪንኡ ግን ዝቕባበ ፌደራል ኣብ ዝደልይዎ በፂሑ ኣሎ። መጀመርያ ቀዳመይቲ በዛ ሶርስ እየ ክጅምር። ሶ እንታይ እቲ ዳታ፣ GDP እንታይ ይመስል፣ ኢኮኖሚና እንታይ ይመስል ኢና ክንገልፅ ሎማዓንቲ ኣሕዋት። ምናልባት ነዚ ዓብዪ ኣርእስቲ እዩ፣ ንገሊእኩም፣ ተኣሽሙ ሽግር ትፈጥረልና ኣላ ኩሉ ሻዕ። ኦኬ፣ ሲኤን ክንከይድ እሞ፣ ያ፣ I did call them። ንክገርመኩም ነዚኦም ናይ ስትሪም ያርድ እየ ጥቀም እሞ እቲ ቅድሚ ሕጂ እቲ ዕድል ትህበኒ የላ ንኩሉ ተኣሽሙ ገብሮ። Anyway፣ let's በዚኣ ንጀምር። So ስታክስ ሎማዓንቲ እቲ ቢገስት ኣብ ዝለዓለ ሙቭ ገይሩ ኣሎ። ምክንያቱ እንታይ እዩ? እዚ ኩሉ ንሪኦ ዘለና እንዲ፣ ግን እቲ ቀንዲ፣ let me see this፣ ፌድ ዝበለፀ ኢንፍሌሽን ናቶም እቲ ናይ ፌድ እዩ። እዚ እቲ ዝደልይዎ ንሳቶም ማለት እዩ። ካብ ኣብዚ ወርሒ ዲሰምበር ኣብ ወርሒ 12 0.2 ነገራት እናወሲኹ፣ ኪንኡ ግን ካብ ዓመት ናብ ዓመት ግን ናብ 2.9 ጥራይ እዩ ወሲኹ። እዚ እንዳወስ ኣሕዋት ቀኒሱ ይኮና ንብል ዘለና፣ ሕጂ ዲፍሌሽን ኣይኮና ንብል ዘለና። እዚኣ ክትርድዋ ደስ ዝብለኒ። ዲፍሌሽን ኣይኮነን፣ ዲስኢንፍሌሽን እዩ ኮይኑ ዘሎ። ዲስኢንፍሌሽን ዝያዳ ዝያዳ እንዳወሰኸ እንዳወሰኸ ከይድ ነይሩ። ሕጂ ግን ካብቲ ዝሓለፈ ዓመት ወይ ከዓ ካብቲ ዝሓለፈ ወርሒ ሲ ቁሩብ ትሕት ኢሉ ወሲኹ። እዚ ወሲኹ እዩ፣ 2.9 ነገራትና ወሲኹ እዩ። No matter what፣ ኣብዚ ዓመት እዚ ካብ ዝሓለፈ ዲሰምበር ካብ ወርሒ 12 2022 ክሳብ እዛ ዘለናያ ወርሒ 12 2023 ሲ ነገራትና ብ2.9 ኣን ኣቨሬጅ ወሲኹ ይብለና ኣሎ። So እዚኣ ኔጌቲቭ 2.9 ዘላ እንድሕር፣ ሶሪ፣ ፖዚቲቭ እያ ዘላ፣ ሶሪ፣ ኔጌቲቭ እንተሪኢኹም እሱ ዲፍሌሽን ይበሃል። ስለዚ ቁጠባ ወዲቑ ማለት እዩ ንሱ ብሓፂሩ። እዚ ግን ዲስኢንፍሌሽን እዩ፣ ዳውን እዩ ኮይኑ ዘሎ። እዚኣ ትሪኣ ዘለና ሲ 4፣ 5፣ ብዙሕ ኢና ርኢናያ እዛ ነጥቢ እዚኣ፣ እዛ 2.9 ዘላ። ስለዚ ንሳ እንታይ ኮይና ኣላ? ናብቲ ፌድስ ዝደልይዋ ኩነታት መፅያ ኣላ፣ ናብኡ በፂሓ ኣላ እዩ ዝብለና ዘሎ። ስለዚ that is really great news ኣሕዋት። Probably ነቶም ቁሩብ ክብድ ዝብለኩም እዚ ይቕረታ፣ ግን this is what we are looking for። እንድሕር ዝቕባበና ተቋፂርና ኣሕዋት፣ ማርኬትና ክረጋጋእ እዩ። ኦኬ፣ ማርኬት፣ ኦኬ፣ ጀነራሊ ፌድስ እንታይ እዩ ዘጋጠሞም ኣብዚ? ኩሉ ምስ ተቋፃፀርዎ፣ ኩሉ ምስ ወዱ ረሲሽን ወይ ከዓ ዕንወት ማርኬት የጋጥም እዩ። ዕንወት ማርኬት እቲ ላንዲን፣ ሶፍት ላንዲን ይብልዎ ዘለዉ፣ ቀስ ዝበለስ ዕንወት ማርኬት ክንርኢ ንኽእል ዶ ደስ በለ እንተልኩም ከዓ ናብ GDP ከዓ ክንከይድና ኣይመስለንን። ምክንያቱ ፅቡቅ ዝኾነ ጎረስ ዶሜስቲክ ፕሮዳክት ናይ ዝሓለፈ ቁጠባ ናይ USA ዕብየት ፅቡቅ ከዓ ርእዩ፣ ናብ 3.3 ከዓ ዝሓለፈ ኳርተርስ ከዓ ዓብዩ ከዓ። ስለዚ ኣበይ እቲ ምውዳቕ ማርኬት ረሲሽን ክርኢ? ኦኬ፣ I don't know። ኢንፍሌሽንና እንድሕር ይወድቕ ኣልዩ፣ እቲ ዝቕባበና እንድሕር ይወድቕ ኣልዩ፣ ናህና ግሮስ ዶሜስቲክ ፕሮዳክት ወይ ከዓ እቲ ቁጠባና እንድሕር ከዓ ብ3.3 ዓብዩ ኣልዩ ካብ ትፅቢቶም ንላዕሊ፣ so ኣብዚ ደኣ ኣበይ ኢና ክንርኢ? I don't know። ስለዚ ኣብዚ ብዙሕ እንታይ እዩ ዝብል፣ ብዙሕ ሓበሻ ኖ ማርኬት ክወድቕ እንድዩ፣ መስሊ ብቲ ሪል ኢስቴት ኢና ንጠቅጥ፣ ኣብኡ ኢና ንፀቅጥ። ኖ ሪል ኢስቴት ክወድቕ እንድዩ፣ ገዛ ምስ ሓሰረ ክገዝእ እንድየ፣ ከምዚ በየን ኢና ክንኣቱ ሕጂ ናብዚኣ? እስኪ ንገሩኒ። I don't know። ብዓብዩ ሪል ኢስቴት ሾርት ኮይኑ ኣሎ ኢንቨንተሪ፣ ሕፅረት ናይ ኢንቨንተሪ ኣጋጢሙና ኣሎ። ስለዚ እንድሕር ትፅበ ኣሊኻ ንስኻ ማርኬት ክወድቕ፣ I don't know። ሕጂ ክርእየኩም ባይ ዘ ወይ ሴል ናይ ኢቨን ናይ ዲሰምበር ሴል ገዛውቲ፣ you will surprise። ኣብ ዲሰምበር ኣብ ወርሒ 12 ሲ ብዙሕ ሰብ ገዚኡ ኣንኤክስፔክትድ፣ ምክንያቱ ኢንተረስት ሬትና ናብ 6 ፐርሰንት ኣከባቢ ስለ ዝወረደ፣ ፅቡቅ ክረዲት ኣሊካ። ስለዚ ካብ ሕጂ ኦኬ፣ GDP ና ማርኬት ቁጠባ ይዓቢ እንድሕር ኣልዩ ኮይኑ፣ ኢንፍሌሽን ከዓ ዳውን እንድሕር ይኸይድ ኣልዩ፣ that is the way። እዚኣ ኢና ንደሊ እኮ ንሕና። ስለዚ ማርኬትና ከተዓራረ እዩ። ምናልባት እዚ ንብሎ ዘለና ዋላ እንተወደቐ ንበሎ፣ ዋላ GDP ዋላ ግሮው ኣይንግብር፣ ማርኬትና እንተወደቐ ኸ፣ you know, the Fed, they have metrics to do that። ገንዘብ እዮም ዘእትውና ናብታ ማርኬት። That's all። ስለዚ let me try again። እንድሕር ኩሉ እቲ ሶርስ ኩሉ ብምሉእ ከርእየኩም ሎማዓንቲ ናይ ትማልን ናይ ብቒ ትማልን ዝነበረ ማለት እዩ። እንድሕር ዕድል ሂባትኒ፣ why shouldn't give me that screen share ንኩሉ ትህበኒ ነይራ ሲ? Come on, please. God damn it. All right. Let this. Okay. ኣሕዋት ይቕረታ። በብሓደ ሸር እንዳገበርኩ፣ you know what? I called them. ብቐዳማይ ደዊለሎም፣ they said okay, they fixed it, nothing fixed it. Okay. That's not good. All right. ኣብዚ ኣለና። I know ሸር ኣለኹ መስለኒ። So እዚአን ንዓና ዘን ዳታ እዚአን ናይ ትማልን ናይ ሎማዓንትን እየ ከምፅእ ማለት እዩ። መጀመርያ ረኣይዎ። እዚ ናህና GDP ማለት ኣሕዋት እንታይ እዩ GDP ንዝብል ሕቶ ኣብቲ ናተይ ዩቱብ ኣቲኹም እንታይ እቲ GDP፣ ምናልባት እቶም ቁጠባ ዘይተምሃርኩም፣ ብዛዕባ ቁጠባ ኣመር ዘይብልኩም ገለመለ እንድሕር ኣሊኹም፣ እዚ ክትፈልጥዎ እንድሕር ደሊኹም ንእሽተይ ናይ 10 ብዛዕባ GDP ገሊፀ ኣለኹ። ስለዚ very important ኣብ ማርኬት እዚ። GDP ማለት ግሮስ ዶሜስቲክ ፕሮዳክት ማለት እዩ ብእንግሊሽ። ብትግርኛ ከዓ ውሽጣዊ ቁጠባ ናይ ሓንቲ ሃገር ዕብየት ማለት እዩ፣ ተፍርዮ ፍረ ማለት እዩ። ስለዚ ማርኬት ኣብ Q4 ክንብል ከለና ራብዓይ ኳርተር ናይተን 3 ወርሒ ማለት እዩ። So 3 ወርሒ መወዳእታ ናይዚ ዓመት ናይ 2023 ቁጠባ ትፅቢቶም ማርኬት እንታይ ተፀቢ ነይሩ? ብ2.0 ክዓቢ ይፅበ ነይሩ። ግን ከ 3.3 ዓብዩ። That is a good news። ንፌደራል እዚ ፅቡቅ ኣይኮነን። ምክንያቱ ማርኬት ማዕረ ክንዱ ክዓቢ ኣይደልይዎን እዮም። On average ከባቢ 2 ገለ ክዓብየሎም እሞ ነቲ ኢንፍሌሽን ክቋፃፀርዎ እዮም ዝደልዩ። ኪንኡ ግን ብጣዕሚ ፅቡቅ ክመፅእ እየ ብዚኣ ከዓ ድሓን ኣብዚ ታሕቲ ኣለሃኒ። ስለዚ even though ንፌደራል እዚ ዋላ እውን ኦኬ፣ ማርኬት ክንድኡ ክንዓቢ ኣይንደልዮን ነርና፣ ምክንያቱ ብዙሕ ሰብ ስፐንድ ይገብር ኣሎ፣ ብዙሕ ሰብ ነገራት ይገዝእ ኣሎ ኣብ ዕዳጋ ብልና ኣለዉ ማለት እዩ። ስለዚ ማለት ቁጠባና ዓብዩ። እዚ ንዓና ፅቡቅ፣ ነቲ ማለት እንታይ እየ ዝብል ዘለኹ፣ ነቲ ማርኬት ፅቡቅ። ኦኬ፣ ቁጠባና ክወድቕ እዩ፣ ክወድቕ እዩ፣ ክወድቕ እዩ ዝብል ነበረ ብላ ብላ፣ ድሒንና ኣለና፣ ኣይወደቐን። ሕጂ ብዚ ዓመት እዚ ከዓ 2024 ክንርኢ ድና? ኖ ኣሕዋት፣ ምክንያቱ ናይ ምርጫ ግዜ እዩ እዚ፣ ፖለቲካሊ ዝሰርሕሉ እዮም። ሕጂ ዋላ ማርኬት ረሲሽን ዋላ እንተተረኣየ ዳታ ኣብዚ ኣይንርእና ኔጋቲቭ። I'm telling you፣ ምክንያቱ እቲ ፖለቲካሊ ጥቕሚ ዝወስዶ ሕጂ መዓት ሕልኽላኽ እዩ ዘሎ ኣብዚ፣ ኣብኡ ሞር ኢንቮልቭ ድሓን ክንገብር ኢና ማለት እዩ። ስለዚ ሆፕ ወፂና ንመስል ማለት እዩ። ካልእ ኢኒሻል ጆብለስ ክሌም ማለት እዩ። እንታይ እዩ ተፀቢዩ ማርኬት? ክሳብ 200 ይኾኑ ሰባት ዓዲ ውዕል ክኾኑ ማለት ስራሕ ኣንኤምፕሎይ ክሓቱ ክንብላ ኢና። 200 ተፀቢዮ ኮይኑ ግን ራዮ 214 ሞር ሰብ ኣንኤምፕሎይ ሓይቱ። እዚ ንመን? ንፈደራላት ፅቡቅ። ብዙሕ ሰብ ካብ ስራሕ ጠጠው ክብል ይደልዩ። እንታይ ዘለኹ? ብዙሕ ሰብ ካብ ስራሕ ጠጠው ክብል ይደልይዎ ኣለዉ። ንምንታይ እንተኢልኩምኒ፣ ሰብ ገንዘብ ካይረክብ ሞ ገንዘብ ረኺቡ ከዓ ስፐንድ ካይገብር። ስለዚ ስፐንድ እንድሕር ገይሩ፣ ገንዘብ ስፐንድ ማለት ዕዳጋ እንድሕር ገዚኡ፣ ዕዳጋ እንድሕር ገዚኡ ከይድካ እንድሕር ነዛ ካላንደር እዚኣ እንድሕር ኣነ ገንዘብ ረኺበ ክገዝኣ እየ፣ እቲ ሓደ ገንዘብ ተረኺቡ ክገዝኣ እዩ። እዛ ካላንደር እዚኣ ዘን ኩልና ገዛእቲ እንድሕር በዚሕናያ ፕራይሳ ክትውስኽ እያ፣ እቲ ዝሸጣ ማለት እዩ። ገንዘብ ብዙሕ ሰብ ተዘይብሉ ግን ብዙሕ ገዛኢ የለን ነዚኣ ክገዝኣ። ስለዚ እንታይ እዮም ዝገብሩ? እቲ ሾፐርስ ወይ ከዓ እንታይ እዮም ግሮሰሪ ዝውንኑ ወይ ከዓ ድኳን ኣትሕትኻ ተብሎ። ዩዥዋሊ ዋል እዚኣስ ኣይተም እዚኣ ነዊሕ ገይራ ኣይተሸጠትን። ስለዚ ኣይተም እዚኣ እንድሕር ነዊሕ ገይራ ኣይተሸጠትን ዕዳጋ ፅቡቅ የለን፣ ፕራይስ ናትሕት ነብሎ። እዛ ምንስ ጠለብ ክትረክብ ሰብ ክመፁኻ ማለት እዩ። ሶ እንድሕር ትሒታ እዚኣ ዋግኣ እንታይ ኮይና ኣላ? እታ ዝቕባበ ትብላ ነላ፣ እታ ኢንፍሌሽን ትብል ዘለኻ ምስኣ ትሒታ። That's they want control. This is only trick. 4 ዓመት 5 ዓመት ትኸዶ ንኢኮኖሚክስ and something. This is the only one. ናብዚ እዩ፣ ካልእ ኣይኮነን ማለት እዩ። እሱ ኣይሎም ምስኡ ዝተኣሰር መዓት ኣሎ። ስለዚ ብዙሓት ምምፅኦም market is not happy, federal is happy። ግን ፌደራል ሃፒ ኢና ንደሊ ሕጂ ንሕና። ካልእ ኦኬ፣ እዚ ድሮብል ጉድስ ዝበሃል ኣሎ። ድሮብል ጉድስ ንኣብነት ረኣይዎ። ድሮብል ጉድስ ማለት ንኣብነት ተስላ ኣብዚ እዩ ኣጋጢምዋ ዘሎ። Why Tesla market is down? It's one of this one. So ድሮብል ጉድስ ማለት እቲ ንስኻ ዓበይቲ ነገራት ምግዛእ ማለት እዩ። መካይን ኦርደር ምግባር፣ ካልእ ኦርደር ግባር። ኢነው ሓንቲ ኒውስ ረኣኹ ኣብዚኣ፣ መኪና ንክትገዝኡ እንድሕር ኮንኩም ፅንሕ በሉ ዝብል ርኢ ኣለኹ። ዓበይቲ ነገራት ምግዛእ ምባል ናብ 1.5 ፐርሰንት ትፅቢት ነይርዎም ኢንክሪዝ ክገብር፣ ኪንኡ ግን ኣይወሰኸን። That's what happens to Tesla። ሓደ ንኣብነት ማለት ብዙሕ መካይን ክሸይጥ ኣይከኣለትን ከም ትፅቢታ ማለት። That's one of those ማለት። ካልእ very important, what is this? GDP. I should see this. Okay, I didn't see that. Okay. እቲ GDP index ትብል ኣላ። I don't know. I didn't see it in here. What is this? 1.5. Okay. I don't know why. So GDP index ማለት እንታይ መሲልኩም? GDP ማርኬት ግሮው እንዳገበረ ሲ ትሕፅቢቶም ከባቢ 2፣ ልዕሊ 2 ፐርሰንት ፀኒሑ፣ ግን ኣብቲ ንሕና ኢንዴክስ ዝረኸብናዮ ኣብዚ ሪዛልት ግን 1.5 ረኺብና። እታ 1.5 ማለት ዝቕባበ ተቋፃፂሮሞ ቁጠባ ይዓቢ ማለት እያ። Very good news፣ ብጣዕሚ good news ማለት እዩ። So ኢንቨንተሪ እዚኣ ቁሩብ ረኣይዋ። እዛ ኢንቨንተሪ 0.8 ይኸውን። ኣብ ዝሓለፈ ክንደይ ነይሩ መሲልኩም? ኔጌቲቭ 0.1 ነይሩ። ስለዚ ኢንቨንተሪ ሕጂ 0.6 ኣሎ። That means እተን ግሮሰሪ፣ እተን ድኳናት፣ እተን ካልእ ሲ ብዙሕ ኢንቨንተሪ ኣለወን። ሕጂ እንታይ ኣሎ? ብዙሕ ኢንቨንተሪ እንተልዩካ ስፐንደርስ ገዛእቲ ኣለዉ ብዙሕ ማለት እዩ። ስለዚ ሰብ ሲ ብዙሕ ስፐንድ ይገብር ኣሎ፣ ይገዝእ ኣሎ። So they don't want that. ቴክኒካሊ ማርኬት ኣይደልያን እዚኣ። ዋላ ኣብ ናይ ሎም ሪፖርት እውን ክንሪአ ኢና። ራእይዋ ትሪኦ ኣለኹም ኣብዚኣ ናለኩም ፐርሰናል ስፐንዲንግ ትብል ትፅቢቶም 0.5 ግን ናብ 0.7 ፐርሰናል ስፐንድ፣ ኣነ ከይደ ኣብ ዕዳጋ ስፐንድ ዝገብሮ ሲ ወሲኹ። That why ኢንቨንተሪ ከዓ እዚ ንብረት ካብ ዕዳጋ ዘሎ ከዓ ወሲኹ። ሕጂ እዚ ነቲ ቁጠባ ፅቡቅ ኣይኮነን። ነቲ ማለት ንፌደራል ንቁጠባ ፅቡቅ እዩ። Let me excuse myself ኣሕዋት፣ ንቁጠባ ብጣዕሚ ግድ እዩ። ቁጠባ ናይ ዓቢ ኣሎ ኢና ንብል። ነዛ ዘለናያ ጭንንቕ ናይ ኢንፍሌሽን ናይ ዝቕባበ ግን ኣዝያ ሓጋዚት ኣይኮነትን። ምክንያቱ ሎው ኢንቨንተሪ ይደልዩ ኣለዉ። ስፐንዲንግ ከዓ ፐርሰናል ስፐንዲንግ ከይድካ ከዓ ንስኻ ከዓ ሎው ስፐንድ ክትገብር ይደልዩካ ኣለዉ። ነቲ ኢንፍሌሽን ምላእ ንምላእ ናብ 2 ፐርሰንት ንክምውራድ ማለት እዩ። ኪኖ it's okay ግን it's not bad ማለት እዩ። ካልእ ኣሕዋት new home sales, we are speaking about ሓደሽቲ ኢና ዘለና። New home sales almost ኣብ ዲሰምበርስ ኣብ ዝሓለፈ ክንደይ ነይሩ? Probably ኣብ ኖቨምበር ማለት እዩ 615 ገዛ ጥራይ ተሸይጡ። ትፅቢቶም ረኣዩ፣ ኣብ ዲሰምበር ሃይ ኮይኑ 649 ትፅቢት ነይርዎም፣ ግን ክንደይ ተሸይጡ ገዛውቲ? 664 ሽሕ። Think that. Tell me that is this market is going to be down? No. እዚ ባየር ገዛእቲ ኣለዉ ዶ? Yes, more buyers ኣሕዋት፣ ገዛእቲ ሃይ ይኾን ኣሎ። It's still እቲ ደማንድ ንብሎ ሳፕላይ and demand, even though ዋላ ሳፕላይ እንተዘይሃለወ ደማንድ ግን ሃይ ኣሎ። So ኣብዚ ንኣብነት ንሓደሽቲ ገዛ ንክሰርሕ ሲ እቲ ፐርሚት ዝወሃብ ኣብ ብቀዳማይ ሪፖርት ዝገብረና ነሩ ኣቶ ካሕሳይ ኣብዚ ትምህርቲ ኣብኡ ከለኹ። ፕሊስ ኣሕዋት፣ ፅባሕ ክሳብ ፍሪ 25,000 ዶላር ይኸውን ከመይ ጌርካ ገዛ መግዝኢ ኣለና። ፅባሕ ሰዓት 11 ናይ ንግሆ ብማውንቴን ታይም ምስ ኣቶ ካሕሳይ ኣለና ክላስ። ንግሆ ኢና ኣንገሂና ክነብሎ፣ ምክንያቱ ካልእ ዙም ስለ ዘለዎ እሱ። ፅባሕ ተሳተፈኩም ንግሆ ከመይ ጌርኩም ብዜሮ ዳውን ፔመንት ገዛ ትገዝኡ፣ ከመይ ጌርኩም ከቲ 25 ዝብሎ ዘሎ ሎሚ ሰብ መን ቤን ትረኽቦ። ሞስትሊ ሓበሻ ክንረኽቦ ንኽእል ኢና፣ ምክንያቱ ንሕና እቲ ለስ ኢንካም ስለ ንርኢ ማለት እዩ። ስለዚ ፅባሕ ተፀንበሩና ማለት እዩ። ስለዚ እንታይ እዩ ዘለኹ፣ እዚኣ እቲስ ዳውን ክኸይዱ እዩ፣ ገዛ ክኸይዱ እዩ። ነዋይ ሉክ ሉክ ሉክ፣ ከመይ ገይሩ ካብ 615,000 ናብ 664,000። እዚ ከማ ኒው ሆም ሴልስ ጥራሕ እዩ። እቲ ኦልድ ዘሎ ኤግዚስቲንግ ሃውስ ግን ኣይሽየጥን እዩ ኣሕዋት። ንምንታይ ኣይሽየጥን ብዙሕ ዝብለኩም ዘለኹ ንሱ፣ ምክንያቱ እቲ ሎወስት ኢንተረስት ሬት ጌርካ ኢኻ ላክ ትገብሮ ንዑ። ምክንያቱ ብዝሓለፈ ሎወስት ኢንተረስት ኣነሲ ለስ ዛን 3% እዩ ዘለኒ ኣብ ናተይ ገዛውቲ። ሕጂ እንታይ እዩ ዘለኹ፣ ኣይትሸጦን ኢኻ። ምክንያቱ እንታይ እቲካ ትሸጦ እያ 2 ፖይንት ገለ እንድሕር ኢንተረስት ትኸፍለሉ ኮንካ እንታይ ኢልካ ኣብ ዕዳጋ ትሸጦ? ስለዚ እቲ ኦልድ ክሽየጥ ብዙሕ ኣብ ዕዳጋ ኣይክመፅእን እዩ፣ ምክንያቱ ኢዚ ቱ ኮንትሮል እዩ ንዑ ኦልሬዲ ኮይኑ። ስለዚ እቲ ሓድሽ ገዛውቲ ግን ሓድሽ ተሰሪሑ ከዓ ይመፅእ ኣሎ። እቲ ሓድሽ ከዓ ከምቲ ዝድለ ገዛዊ ከዓ ኣይስራሕን ዘሎ። ሶ እቶም ባየርስ፣ እቶም ገዛ ክትገዝኡ ደልዩ፣ ፕሊዝ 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 ሉክ ዲስ ዋን። ኦኬ፣ ካልእ ፐርሰናል ኢንካም። እዚ ከዓ ኩሉ ሻዕ ኣብ ዝሓለፈ ኖቨምበር ማለት ኣብ ወርሒ 11 ኣታዊ ናይ ሓደ ሰብ ደመወዝ ዝኽፈሎ ብ0.4 ኣን ኣቨሬጅ ወሲኹ ኢልና። ስለዚ እዚ ከዓ ማርኬት ኣይደልን እዩ። How do I correct myself? ማርኬት ኣይደልን ማለት ፌደራል ኣይደልይዎን ማለት እዩ። ፌደራልስ ነዞም ንማርኬት ኮንትሮል ዝገብሩ ማለት እዩ። ማርኬት ይደሊ እዩ። ሰብ ብዙሕ ገንዘብ ክረክብ ክዓቢ ይደሊ። ምክንያቱ ብዙሕ ገንዘብ ተረኪብካ ብዙሕ ስፐንድ ክትገብር ኢኻ፣ ብዙሕ ቀረፅ ክትከፍል ኢኻ፣ ብዙሕ ቀረፅ ተኸፊልካ ኢኻ መንግስቲ መዓት ገንዘብ መፀ። ፌደራል ግን እንድሕር ብዙሕ ገንዘብ ስፐንድ ጌርካ፣ ብዙሕ እንድሕር ገዚእካ፣ ኢንፍሌሽን ዝቕባብ ይፈጥር ኣብቲ ማርኬት፣ ኣብቲ ዕዳጋ ውድድር ፈጢርካ ኣለኻ። ስለዚ ውድድር ንኸይትፈጥር ምስቲ ዘለና ዳውን ገብሩ። This is good news። ኣብ ዲሰምበር 0.3 ትፅቢቶም ነይሩ፣ 0.3 ዓብዩ። ንስኻሲ ደመወዝካስ 0.3 ከባቢ ዓቢ ኣን ኣቨሬጅ ማለት እዩ። እዚ ምናልባት ናብ ዓመት ዳኻ ትቅይሮ፣ ናብ ካልኦት ትቅይሮ ማለት እዩ። That's good one. So personal ከምኡ ዝበልና 0.7, it's not happy with that. So PCE year over year, this is okay. Core PCE ናብዚኣ ትሕሸኒ ናሃለኩም፣ እዚኣ 2.9 ኣሕዋት፣ 3.2% እዩ ኣብ ዝሓለፈ PCE ና ነይሩ። እዚ ናይ ዓመት እየ ዝዛረብ ዘለኹ። ሕጂ ግን ናብ 2.9 ዳውን ኮይኑ። ፌደራል መዓስኹም እቲ ሬት ሃይክ ወይ ከዓ ኢንተረስት ነቲ ማርኬት ትውስኽሎ ዘለኹም ተቋርፅዎ ኢልካ እንድሕር ሓቲትካዮም፣ ና ኢንተረስት ኣብ ከባቢ 2% ምስ ኮነ ኢሎምና እዮም። So here you go. We are in 2%, 2.9, we are in twos ማለት ኣብ ከባቢ 2 ኣለና። So ኣደይ ድሕሪ ሕጂ ይውስኹ ድዮም? ኢንተረስት ሬት ሃይክ ኣይገብሩ ድዮም? ኣይገብሩን እዮም። ሕጂ እንታይ እዩ ሞስትሊ ድሓር ክመፃኩም እቲ CME ዳታ እንታይ ይብለና፣ እንታይ እቲ ፅቢቱ ማርኬት ክንሪኦ ኢና። ሞስትሊ ናብ ምቁራፅ፣ cutting, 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 cutting. This is the best ever news። ዝበለፀ ኒውስ ዝረኸብናዮ ኣብዚ ኦልሞስት 3 ዓመት ማለት እዩ። እዚ ሃይ እንዳኾነ ሃይ እንዳኾነ ሃይ እንዳኾነ እዩ ዝኸይድ ነይሩ። ኦኬ፣ ስለዚ እዚ ኣብ ኔክስት ዊክ ዝመፅእ ዳታታት እዩ፣ ሽግር የለን። This is the most ever release data ኢና ንዛረብ ዘለና። ኩሉ ሻዕ ነዚ በዚ ግምት እዚ GDP እንታይ ንብል ዘለና፣ ሜይቢ እቲ እንታይ ዝብሎ ዘሎ ከምዚ ቀዳማይ፣ እዚ ግን እንታይ ገብርዎ እዮም ከዓ እንደገና ኣዲት ገይሮም ከም ብሓድሹ ንርእዎም። ግን 3.3 ዋላ ናብ 2 point something እንተመፀ፣ ዋላ ኣብ ካልኣዮም ኣብ ሳልሳዮም ግን we still, we are good, we are just, market is good. So what's going on ንዝብል this is good. Okay, stop sharing. Very great. By the way, investors, invest ትገብሩ፣ this is where we are, this is how we are looking now. ሕጂ እንታይ ኢና ንርኢ ዘለና? እንድሕር ኢንፍሌሽን ዝቕባበና ተቋፂርና ኣብ ምህላውና እንድሕር ረጋጊፅና፣ ናይ ማርኬት ዕብየት ድዩ ማርኬት ምውዳቕ እዩ? ኦኬ፣ ንኻይወድቅ ከዓ GDP ከዓ ንሪኦ ፀኒሕና፣ ፅቡቅ ዝኾነ ሪፖርት ርኢና። So እንታይ እዩ ክመፃና ሕጂ? So it's on you, man. The decision is on you. ኩሉ ሻዕ it's good to try ማለት እዩ። ኦኬ፣ ካልእ ማርኬት ለሚሸር ደሚት ኩላ እንዳ ሸር ምግባር ኣብያትኒ። እንታይ እዩ ትፅቢትና ደኣ? መዓስ እዮም ክቆርፅዎ? ዊንዶው። No. I have to switch this, my goodness. Am I? I think so. ሸር ኣለኹም ምሽ ሓቂ? Am I sure? Yes, it's so damn it. All right. I have to fix these things out. I don't know. ምክንያቱ እቲ ክላስ ክምህር ከለኹም ዝያዳ ሽግር ከተምፅኣለ እያ ማለት እዩ። ኦኬ፣ ለስ ትፅቢቶም እንታይ እዮም ክገብሩ? ድሕሪ 5 መዓልቲ እዮም ክመፁና ፌደራልስ at the end of the month ማለት እዩ። ሶ ትፅቢትና ማርኬት እንታይ ኢልዎ ዘሎ ምስዚ ኩሉ ፅቡቅ ዝኾነ ሪፖርት? ያ፣ ንኣብነት ኣብ ጃንዋሪ ዕለት 31 መወዳእታ ዝወርሒ እዚ እንታይ እዩ ትፅቢትና ማርኬት? 97.4% እንታይ ይገብሩን እዮም? ኣይውስኹን እዮም፣ ኣይውስኹን እዮም። ካብ ሕጂ ጠቕላላ ኣይውስኹን እዮም። ምክንያቱ እዚ ብጣዕሚ ሰቒልና እዩ። ኩሉ ሻዕ እንታይ እየ ዝብሎ መሲልኩም? ብቐረባ ዝፈልጦ ማለት ከባቢ 9,000 ዶላር ዝኸፍሉ ነበሩ ሞርገጆም፣ ናይ SBA ሎን ዘለዎም ሞርገጆም ከባቢ 15,000 ይኸፍሉ ኣለዉ። 15,500፣ that means almost 6,000 ወሲኹ ብሰንኪ እዚ ናይቶም ፌድስ ፋንድ ሬት ሃይ ምግባር። ዳስ ቁጠባና ብጣዕሚ ጥዋዕዋዕ ዘብሎ ነይሩ። 2.6%፣ 0.25 ክቆርፁ እዮም ትፅቢት ኣለና። That's okay. Let's go እቲ probability. Let's see መዓስ እዮም ካበይ እዮም ክቆርፅዎ። Look this. Okay, ማርች ወርሒ 3 ብትኽክል እውን ኣይክቆርፁን እዮም። ምክንያቱ ከምተ ዘላታ ሒዘማ ከዲኦም 52.6 ማለት እዩ። ንክቆርፁ ከዓ 46.2% ኣሎ ማለት probability እዚ። እዚ ኩሉ ሻዕ ክቃየር ዝኽእል እዩ ኣሕዋት። Most probability ግን ክኸውን ግምታት እዩ። በዚ እዩ ማርኬት ተፅኒዓ። ስለዚ ካብ ወርሒ 5 ግን ልዕሊ 50% ክቆርፁ እዮም። ወርሒ 6 እውን ክቆርፁ እዮም። ወርሒ 7 እውን ክቆርፁ እዮም። እዚ ኩሉ ማርኬት ተፅንዖ ዘሎ ከባቢ ናበይ እዮም ክኣትዉ ንህለኩም? ከባቢ ያ ክቆርፁ እዮም ብምሉእ ናብ 3.75 ክሳብ 4% ኣከባቢ። Almost ኣብዛ ዓመት እዚኣ 2024 ሲ ልዕሊ ሙሉእ ልዕሊ 1% ክቆርፁ እዮም። እቲ ማርኬትና ከምዚ እዩ ዝፅበዮ ዘሎ ማለት እዩ። ስለዚ ንስኻ ገዛ እንድሕር ክትገዝእ ኮንካ ሕጂ ገዛ ገዚእካ ድሕሪ ዓመት ሪፋይናንስ፣ ሕጂ እቲ ደስ ዝበለካ ገዛ ንኣብነት ኢንቨንተሪ ደሓን ስለ ዘሎ ባየር እውን እቶም ኢንቨስተርስ ሞር ኣይተስኡን ዘለዉ። ምክንያቱ ኢንቨስተር ስለምንታይ እዮም ዘይተስኡን ዝብል ሕቶ፣ እቲ ሃይ ኢንተረስት ሬት እቲ ልዕሊ 6 ከባቢ 6.9 ኢንተረስት ሬት ቁሩብ ይሃስዮም ኢንተረስት ሬት ንኢንቨስተርስ። ምክንያቱ እቲ ከካርይዎ እዮም። ከካርይዎ እንድሕር ኮይኖም ነቲ በዚ ሃይ ኢንተረስት ዘሎን ነቲ ሞርገጅን ክሽፍኑ ኣይክእልን። ነቲ ሎው ኢንተረስት ዘለዎ ኤርያ እዮም ክኸዱ ዝኽእሉ። ወይ ከዓ እዞም ካሽ ቢሊየነርስ እንድሕር ኮይኖም ከዓ ካሽ ገዝዎ እንድሕር ኮይኖም ነቲ ገዛ ማለት እዩ። ስለዚ ንስኻ ግን ሕጂ እንድሕር ገዚእካ ደሓን ዝኾነ ገዛ ክትረክብ ትኽእል ኢኻ። ተፀሚምካ እንድሕር ናብ ዓመት ፀኒሕካ ድሕሪ ዓመት ሪፋይናንስ ጌርካ ኢንተረስት ሬት ዳውን ምስ ኾነሉ you can refinance the house። ምክንያቱ እንታይ ኢና ዘላ ነዛ ሕጂ ዘላ ጠለብ ዘለዋ ገዛ፣ ነዛ ሕጂ ቁሩብ ሳፕላይ ዘለዋ፣ ነዛ ውሕዳት ገዛውቲ ዘለዋ ትርእየን ኣብ ማርኬት እዚታት ክቃየር ከሎ ኢንተረስት ምቁራፅ ክጅምሩ ከሎ ኣይትረኽቦን ኢኻ። They will just boom, buyers all over ከምዚ ኢሎም ክመፅዋ። So እዚ ፋይናንሻል ኣድቫይስ ክትወስድለይ ኣይደልን። I'm just lecturing፣ ይምህር ጥራሕ ዘለኹ። እዚ ክብል ከለኹ ግን ያ ብሓላፍነት ክሕተት ኣይደልን። ብሓላፍነት ባዕሎም ትሕተቱ ማለት እዩ። Thank you. Yeah, very much ንሱ እዩ ነይሩ እቲ ናይ ሎማዓንቲ very interesting ዝኾነ ሪፖርት ስለ ዝነበረና ንሱ እዩ። Still ማርኬት፣ stock market is doing great፣ ፅቡቅ ኣሎ። Yeah, it's very good. So I need to fix my StreamYard ምክንያቱ ብዙሕ ዶ ኢንተረስት ሬት እንታይ መስል ገለ መለ መለ። Let me type rate update so far ከመይ ኣሎ ሬት? ናሽናሊ ሕጂ ፅቡቅ እንድሕር ፅቡቅ ክሬዲት ስኮር እንድሕር ኣሊካ on average 6.9 ኣሎ ማለት እዩ። ስለዚ ሕጅስ yeah, it's good, it's good። እዚ ግን ሕጂ እንታይ እዩ slightly ናብ ዳውን እንዳኸዱ ናብ ታሕቲ እንዳኸደ maybe yeah unexpected ነገራት ክንርኢ ንኽእል ኢና። ኪንኡ ግን ፅቡቅ ዝኾነ still ፅቡቅ ዝኾነ ሪፖርት ኢና ዘለና። Okay፣ ናብ ሕቶን መልስን ክንኣቱ ኢና ኣሕዋት። Stop sharing፣ ምክንያቱ ድሓር እውን ክላስ ትህልወኒ እያ። So ሕቶታት ተሊኩም ብዛዕባ እዚ ይኹን እዚ ዝተኣስር ናይ ካልእ ዌልካም ኮርፕ ይኹን ካልእ ካልእ ተሊኩም ክንምልስ፣ ከምኡ እንተኽሕር ኮይኑ ክንዓፅዋ ኢና። Very easy፣ ንእሽተይ ቪድዮ ክትኮን ደልያ ምክንያቱ ብዛዕባ ሪፖርት ክሳብ ዝኾነት ማለት እዩ። Okay፣ ያ እሞ ባይ ዶ ክንብላ ነዚኣ ቪድዮ? ክላስ ድሓር እውን ክትህልወና እያ። ምናልባት ኣሕዋት ብዛዕባ እዚ ዌልካም ኮርፕ ኣብ ካልእ ቻነል ንእሽተይ መግለፂ ኣለሃኒ፣ ድሓር ኣብኡ ክንራኸብ ማለት እዩ። Thank you guys. Good job. Good report. Let's move on. Let's move on. Investor, investor, investor. ዓድግ ዓዳጋይ ኣታ ወዲ። ሕጂ ዓድግ ዓዳጋይ። ያላ خلاص. Thank you guys.